እዚ ሰላምታና ተቐበሉ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 29 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ጴጥሮስ መንግስቴ። ኣርእስተ ዜና። ፕሬዚደንት ኢሳያስ ዝሳተፎ ዘሎ ዋዕላ መራሕቲ ኣፍሪቃን ኢጣልያን ኣብ ከተማ ሮማ ተኸፊቱ። ኣብ ዞባ ጋሽ ባርካ ማሕበራዊ ድሕነት ዜጋታት ንምውሓስ ዝተሰላሰለ መደባት ተገምጊሙ። ኣብ ንኡስ ዞባ እምኒ ሓይሊ ዝተፈላለየ ናውቲ ገዛን ኣሰር ህይወትን ዘጠቓልል ጥንታዊ ቅርስታት ተረኺቡ። ብመንጎኝነት ቀጠር፣ ግብፅን ኣሜሪካን ግጭት ወሽመጥ ቃዛ ደው ንምባል ኣብ ዝካየድ ዘሎ ዝርርብ ኣብ ምርድዳእ ከም ተበጽሐ ይጋዋሕ ኣሎ። ኣብ ደቡብ ሱዳን ብዝተወልዐ ቀቢላዊ ግጭት ሰብኣዊ ክሳራታት ከም ዝወረደ ተገሊጹ። ኣሜሪካ ንፖሊሲ ሓንቲ ቻይና ከተኽብር ሚኒስተር ጉዳያት ወጻኢ ዋንግ ዪ ጸዊዑ። ፕሬዚደንት ኢሳያስ ኣፈወርቂ ዝሳተፎ ዘሎ ዋዕላ መራሕቲ ኣፍሪቃን ኢጣልያን ሎሚ ኣብ ከተማ ሮማ ተኻይዱ። ቀዳመይቲ ሚኒስተር ሪፓብሊክ ኢጣልያ ጆርጂያ ሜሎኒ ኣብ ዘስምዓቶ መኽፈቲ መደረ፣ ሃገራ ምስ ኣህጉር ኣፍሪቃ ኩሉ መዳያዊ ዝምድና ንምሕያል ዘለዋ መደብ ገሊጻ። ኣብዚ ብዓይነቱ ናይ ፈለማ ዝኾነ ዋዕላ ልዕሊ 20 መራሕቲ ሃገራትን መንግስታትን ኣፍሪቃ፣ ኣቦ ወንበር ኮሚሽን ሕብረት ኣፍሪቃ፣ ከምኡውን ላዕለዎት ሰብ መዚ ኤውሮጳዊ ሕብረት፣ ሕቡራት ሃገራትን ካልኦት ዓበይቲ ኣህጉራውያን ትካላትን ይሳተፉ ኣለዉ። እዚ ድልድል ንሓበራዊ ዕቤት ብዝብል ቴማ ብዕድመ መንግስቲ ኢጣልያ ዝተወደበ ዋዕላ ኣብ መንጎ ኣፍሪቃን ኢጣልያን ኣብ ዝተፈላለየ ጽላታት፣ ብቐንዱ ድማ ኣብ ቁጠባን ትሕተ ቅርጽን፣ ውሕስነት መግቢ፣ ትምህርቲ፣ ጥዕና፣ ጸዓት፣ ሕርሻ፣ ሞያዊ ስልጠናታትን ባህልን ድልዱል ማዕርነታዊ ምትሕግጋዝ ንምምዕባል ዝዓለመ እዩ። ፕሬዚደንት ሪፓብሊክ ኢጣልያ ሰርጆ ማታሬላ ትማሊ 28 ጥሪ ምሸት ንመራሕቲ ሃገራትን ኣህጉራውያን ትካላትን ኣብ ዝገበሮ ናይ ድራር እንግዶት፣ ኣብ ዝሓለፈ ዓመታት ኣብ መንጎ ኢጣልያን ኣፍሪቃን ብደረጃ ሚኒስተራት ክካየድ ዝጸንሐ ርክባትን ምምይያጥን ናብዚ ዋዕላ ከም ዝመርሐ ብምጥቃስ፣ ውዱብን ድልዱልን ዝምድናታት ንምምዕባል ከም ዝሓገዘ፣ ተሳታፍነት ብርክት ዝበሉ መራሕቲ ኣብዚ ዋዕላ ድማ ናይዚ መርኣያ ከም ዝኾነ ገሊጹ። ፕሬዚደንት ኢሳያስ ኣብ ዋዕላ መራሕቲ ኣፍሪቃን ኢጣልያን ንምስታፍ ትማሊ ኣብ ሰዓታት ንግሆ እዩ ገይሹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ኣብ 2023 ኣብ ዞባ ጋሽ ባርካ ማሕበራዊ ድሕነት ዜጋታት ንምውሓስ ዓበይቲ መደባት ከም ተተግበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዘካየዶ ገምጋም ገሊጹ። ወኪል ኤሪና ኢብራሂም ዓሊን ዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ማሕበራዊ ድሕነት ዜጋታት ምውሓስ ካብ ቀዳምነታቱ ከም ዝኾነን ዝምስገን ገስጋስ የርኢ ከም ዘሎን ብ25 ጥሪ ኣብ ከተማ ባረንቱ ኣብ ዘካየዶ ገምጋም ገሊጹ። ሓለፍቲ ኣሃዱታት ኣብ ዘቕረብዎ ጸብጻብ፣ ኣብ 2023 ኣብ ምሕላው መሰላት ቆልዑን ስንኩላንን፣ ምሕብሓብ ስድራ ስዉኣት፣ ምእላይ ዘኽታማት፣ ጽጉማትን ኣረጋውያንን፣ ምክትታል ትግባረ ሕጊ ዕዮን ምሕያል ዓቕሚ ሰራሕተኛታትን ዘጠቓልል ዓበይቲ መደባት ከም እተተግበረ ብምጥቃስ፣ ሳላ ኣበርክቶ መሻርኽቲ ኣካላት ውጽኢታዊ ከም ዝነበረ ብምብራህ፣ ህንጻ ቤት ጽሕፈት ንኡስ ዞባ ሰልዓ ምዝዛምን ጽገና ዘድልዮ ኣብያተ ጽሕፈት ንኡስ ዞባታት ምጽጋንን ኣብዚ ዓመት እዚ ኣተኩሮ ዝግበረሉ ምዃኑ ሓቢሮም። ግዝያዊ ሓላፊ ናይቲ ጨንፈር ኣቶ ተስፋ ገብርኤል ገብረስላሴ ብወገኑ፣ ኣብ 2023 ዝያዳ ዕድላት ሽቕለት ብምፍጣር መነባብሮ ዜጋታት ንምምሕያሽ፣ ከምኡውን ኣብ መንጎ ሰራሕተኛን ኣስራሕን ሰላም ብምስፋን ኣፍራይነት ንምዕባይ ዕቱብ ስጉምታት ከም እተወስደ ብምሕባር፣ ንቕሓት ሕብረተሰብ ኣብ ጎዳእቲ ልምድታት ክብ ዘብል ጎስጓሳት ምክያድ፣ ከምኡውን ምርግጋጽ መሰላት ደቂ ኣንስትዮን ቆልዑን ቀዳምነት ተዋሂቡ ክስርሓሉ ምዃኑ ኣብሪሁ። ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ መወዳእታ፣ ጎዳእቲ ልምድታት ብሓፈሻ ክሽቦን መርዓ ትሕቲ ዕድመን ድማ ብፍላይ ገና ስራሕ ዘድልዮም ምዃኖም ብምጥቃስ፣ ምስ መሻርኽቲ ኣካላት ብምትሕብባር እቲ ዝድለ ለውጢ ንምምጻእ ብውህደት ክስራሕ ኣተሓሳሲባ። ተሳተፍቲ ኣብ ዝሃብዎ ርእይቶ፣ ዝካየድ ጎስጓሳት ቀጻልነት ክህልዎ፣ ምድንጓይ ናውቲ ትምህርቲ ጽልዋ ስለ ዘለዎ ብኣጋ ዝመጸሉ ኩነታት ክፍጠር፣ ሕጽረት ኣብያተ ጽሕፈት ድማ ፍታሕ ክናደየሉ ተላብዮም። ኣብ ንኡስ ዞባ እምኒ ሓይሊ ከባቢ እግሪ መኸል ማዕሮ ኣርሓ ብዝተባህለ ቦታ ጥንታዊ ቅርስታት ተረኺቡ። እቲ ንጥፈታት ምዕቃብ ማይን ሓመድን ንምስልሳል ኣብ ዝካየድ ዝነበረ ኩዕታ ዝተረኽበ ቅርስታት ስብርባርን ምሉእን ዓታሩ፣ በላሕቲ መሳርሒታት ከምኡውን ኣዕጽምቲ ከም ዘጠቓልል ወኪል ኤሪና ሓቢሩ። ነቲ ናይ ምዕቃብ ማይን ሓመድን ስራሕ ዝመርሐ ክኢላ ምዕቃብ ማይን ሓመድን መንእሰይ እያሱ ብርሃ ኣብ ዝሃቦ ሓበሬታ፣ እቲ ቅርስታት ከትሪ ንምስራሕ መሰረት ኣብ ዝኹዕትሉ ዝነበሩ እዋን ከም ተረኽበ ብምጥቃስ፣ ዝምልከቶ ኣካል ብዝቐልጠፈ ከልዕሎን ክዕቅቦን ተላብዩ። ኣብ ቤት ጽሕፈት ኮሚሽን ባህልን ስፖርትን ዞባ ደቡብ ክኢላ ስነ ቅርሲ መንእሰይ መርሃዊት ገብረ ኣምላኽ ድማ ናብቲ ቦታ ብምኻድ ነቲ ርኽበት ከም ዘረጋገጽዎ ብምሕባር፣ ላዕለዎት ክኢላታት ስነ ቅርሲ ብቕልጡፍ መጺኦም ኣድላይ ስጉምቲ ንኽወስዱ ንማእከላይ ቤት ጽሕፈት ኮሚሽን ባህልን ስፖርትን ተሓቢሩ ከም ዘሎ ኣረዲኣ። ከባቢ እግሪ መኸል ኣብ መስመር መንደፈራ ዓዲ ኳላ ዝርከብ ኮይኑ፣ ካብ መንደፈራ ንሸነኽ ደቡብ ኣስታት 7 ኪሎ ሜተር ይርሕቕ። ህግደፍ ዞባ ሰሜናዊ ቀይሕ ባሕሪ ተራ ውዳቤታት ህዝብን ሰራሕተኛታትን ኣብ መደባት ልምዓት ንምድንፋዕ ብዕቱብ ከም ዝስራሕ ገሊጹ። ወኪል ኤሪና ኢብራሂም ዑመር ንዘዳለዎ ትሕዝቶ ፍርቱና ዓንዶም ከተንብቦ እያ። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ተራ ውዳቤታት ህዝብን ሰራሕተኛታትን ኣብ መደባት ልምዓት ንምድንፋዕ ከም ዝስራሕ ብ28 ጥሪ ኣብ ዘካየዶ ንጥፈታት 2023 ብምግምጋም ኣብ መደባት 2024 ኣብ ዝዘተየሉ ኣኼባ ገሊጹ። ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ኣብ ዝሃቦ መግለጺ፣ ህዝብን ውዳበ ሲቪል ሰራሕተኛታት መንግስትን ኣብ መደባት ጥሙር መኸተ ክዓምዎ ዝጸንሑ ስራሕ ንናይ መጻኢ መደባት መንትን ክቕጽል ኣዘኻኺሩ። ሕላገት ታሪኽናን መንነትናን ዝኾነ ክብርታት ንኸይብረዝ ንቕሓት ንምብራኽ ውሁድ ጻዕሪ ክካየድ ኣገዳሲ ምዃኑ ኣቶ ረዘነ ኣገንዚቡ። ሓለፍቲ ፖለቲካዊ ጉዳያትን ውድባዊ ጉዳያትን ኣቶ ኣሕመድ ጃዕፈርን ኣቶ ኣሕመድ ዓብደልቃድርን ብወገኖም፣ ማዕከን ሕድሪ ሰማእታት ንምስሳን ከምኡ እውን ስድራ ስዉኣት ንምሕጋዝን ንምሕብሓብን ንዝተወስደ ተበግሶታትን ንዝተወደበ ስልጠናታት ማሕበራዊ ስነ ፍልጠትን ንዝተሰላሰለ መደባት ዝምልከት ጸብጻባት ኣቕሪቦም። ኣብቲ ኣጋጣሚ ኣብ 2023 ኣብ ፖለቲካዊ፣ ውድባዊ፣ ምምሕዳራዊ፣ ባህላዊ፣ ጸጥታውን ካልእን መዳያት ዝተዓመ ንጥፈታት ምስናይ ብልጫታቱን ድኻማቱን ቀሪቡን ዘተ ተኻይዱሉን። ተሳተፍቲ ኣብ ማሕበራዊ ኣገልግሎታት ዝረአ ጸገማት ተጸኒዑ ፍታሕ ክናደየሉ፣ ቀረብ ጸዓት ጋዝ ክሕሰበሉ፣ ታሪፍ ሃልኪ ኤሌክትሪክሲቲ ዳግመ ግምት ክግበረሉ፣ ቀረብ ዝስተ ማይን ኣገልግሎት መጓዓዝያን ቆላሕታ ክወሃቦም፣ ኣብ መንእሰያት ዘተኮረ እዋናዊ ሰሚናራት ቀጻልነት ክህልዎ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ ቃል፣ ብድሆታትን ሃጓፋትን ኣለሊኻ ብኣጋ ምእራም ኣገዳሲ ምዃኑ ብምብራህ፣ ኣብ ዝተፈላለየ መዳያት ብትኩርነትን ልዑል ንቕሓትን ክውሰዱ ዝጸንሑ ስጉምትታት ውጽኢቶም ኣብ ባይታ ይረአ ከም ዘሎ ጠቒሳ፣ ጭቡጥን ብግዜ ዝልካዕን ማእቶታዊ መደባት ብኣድማዕነት ንምስልሳል ውሁድ ስራሕ ክሕይል ጸዊዓ። ኣብ ዞባ ማእከል ዝርከብ ኮማዊ ሆስፒታል መወለዳ ንዕዳጋ ሓሙስ በብእዋኑ ክዓጥቆ ዝጸንሐ ዘመናዊ መሳርሒታትን ዓቕሚ ሰብን ምስ ዝተኻየደሉ ትሕተ ቅርጻዊ ምትዕርራይ ተደሚሩ ኣብ ኣድማዕነት ዝህቦ ኣገልግሎት ዓቢ ኣስተዋጽኦ ይገብር ኣሎ። ሜዲካል ዳይሬክተር ናይቲ ሆስፒታል ዶክተር ዳዊት እስቲፋኖስ ኣብ ዝሃቦ ሓበሬታ፣ ዘካየድዎ ንጥፈታት ክትትልን ክንክንን ነፍሰ ጾራት፣ ሓራሳትን ህጻናትን፣ ክታበት ናብ ወጻኢ ዝገሹ ዜጋታት፣ ክትትል መንሽሮ ክሳድ ማህጸን፣ ከምኡውን ወለንታዊ ምርመራ HIV ኤድስ ከም ዘጠቓልል ብምጥቃስ፣ ኣብ 2023 ክትትል ካብ ዝገበራ ልዕሊ 4000 ነፍሰ ጾራት 2800 ብንቡር፣ 256 ድማ ብመጥባሕቲ ከም ተገላገላ ገሊጹ። ብዘይካዚ፣ ምስ ማህጸን ዝተኣሳሰር ጥዕናዊ ጸገማት ዝጸንሐን 120 ደቂ ኣንስትዮ መጥባሕቲ ከም ተኻየደለን፣ ልዕሊ 7000 ትሕቲ 5 ዓመት ዝዕድሚኦም ህጻናት ድማ ከም ተኸትቡ ሓቢሩ። ሲስተር ፍቓዱ ሓጎስ ብወገና፣ ኣብቲ ሆስፒታል ዝነበረ ሕጽረታት ብምምልኡ፣ ኣብ ስራሕ ዘጋጥም ዝነበረ ጸገማት ከም ተቓለለ ብምጥቃስ፣ እናበረኸ ዝመጽእ ዘሎ ንቕሓት ሕብረተሰብ ኣብ ውጽኢታውነት ዘሰላስልዎ ንጥፈታት ዝምስገን ኣበርክቶ ይገብር ከም ዘሎ ኣብሪሃ። ኣብቲ ሆስፒታል ዝተገላገላ ኣዴታት ብግደአን፣ እቲ ሆስፒታል ምስ ዘለዎ ዝተማልአ ኣገልግሎት ሞያውያን ንዘርእይዎ ምቕሉልነት ሞጒሰን። ዜና መስዋእቲ። ሓላፊ ክፍሊ ፖለቲካዊ ጉዳያት ህግደፍ ዞባ ዓንሰባ ዝነበረ ተጋዳላይ ዑስማን ኣቡበከር እድሪስ ብ28 ጥሪ ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ 1979 ኣብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ዑስማን ኣብ እዋን ሓርነታዊ ቃልሲ ኣብ ማሕበር ረድኤት ኤርትራ ክሳብ ብደረጃ ኣባል ፈጻሚት ሽማግለ፣ ድሕሪ ናጽነት ድማ ሓላፊ ማሕበር ረድኤት ኤርትራ ጨንፈር ዞባ፣ ሓላፊ ኢሚግሬሽን ዞባ ዓንሰባን ጋሽ ባርካን፣ ሓላፊ ህግደፍ ኣብ ስዑድያን ባሕሬንን፣ ከምኡውን ሓላፊ ክፍሊ ፖለቲካዊ ጉዳያት ህግደፍ ዞባ ዓንሰባ ኮይኑ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ዑስማን ኣቡበከር በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 28 ጥሪ ኣብ መካነ መቓብር ሓርበኛታት ከረን ተፈጺሙ። ህግደፍ ዞባ ዓንሰባ ብመስዋእቲ ተጋዳላይ ዑስማን ኣቡበከር እድሪስ ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ብመንጎኝነት ቀጠር፣ ግብጽን ኣሜሪካን ግጭት ወሽመጥ ቃዛ ደው ንምባል ዝዓለመ ኣብ ከተማ ፓሪስ ፈረንሳ ኣብ ዝካየድ ዘሎ ዝርርብ ዝርዝር እኳ እንተዘይወጸ፣ ኣብ መሰረት ትግባረ ግዝያዊ ምቁራጽ ተኹሲ፣ ቀረብ ሰብኣዊ ረድኤትን ምልቃቕ ጅሆታት ኣብ ምርድዳእ ከም ተበጽሐ ይጋዋሕ ኣሎ። እቲ ስምምዕ ንክልተ ኣዋርሕ ምቁራጽ ደብዳብ እስራኤል ኣብ ልዕሊ ወሽመጥ ቃዛ ክካየድ፣ ኣምሳያኡ ድማ ሓማስ ልዕሊ 100 ጅሆ ክለቅቕ ዝብል ከም ዝርከቦ ምስቲ ዝርርብ ቅርበት ንዘለዎም ብምጥቃስ ማዕከናት ዜና ሓቢረን። መንግስቲ እስራኤል ብ28 ጥሪ ኣብ ዝሃቦ መግለጺ፣ እቲ ዝርርብ ጽቡቕ ኣንፈት ሒዙ ከም ዘሎ እዩ ገሊጹ። ኣብቲ ዝርርብ ቀዳማይ ሚኒስተር ቀጠር ከምኡውን ላዕለዎት ሓለፍቲ ስለያን ጸጥታን ግብጺ፣ እስራኤልን ኣሜሪካን ይሳተፉ ኣለዉ። ይኹን እምበር፣ እስራኤል ፍልስጤማዊ ምንቅስቓስ ሓማስ ከይተደምሰሰ ደብዳብ ደው ከም ዘይተብል፣ ሓማስ ድማ ደብዳብ ደው ከይበለን ሰራዊት እስራኤል ካብ ቃዛ ከይወጸን ጅሆታት ከም ዘይለቅቕ ክሕብሩ ምጽንሖም ዝፍለጥ እዩ። ካብ 7 ጥቅምቲ 2023 ብዝቕጽል ዘሎ ደብዳብ እስራኤል 70 ሚእታዊት ቆልዓ ሰበይቲ ዝርከብዎም ልዕሊ 26,000 በርጌስ ፍልስጤማውያን ከም ተቐትሉን ልዕሊ 65,000 ከም ዝቖሰሉን ጸብጻባት ይሕብሩ። ኣብ ደቡብ ሱዳን ብዝተወልዐ ቀቢላዊ ግጭት ኣባል ዓቃብ ሰላም ሰራዊት ሕቡራት ሃገራት ዝርከብዎም ልዕሊ 50 ሰባት ከም ተቐትሉ ተቓሊሑ። በቲ ግጭት ኣስታት 50 ብምቑሳሎም ቁጽሪ ግዳያት ክውስኽ ከም ዝኽእል ዝኣመቱ ሰብ መዚ ጸጥታ ደቡብ ሱዳን፣ እቲ ግጭት ብዝፈጠሮ ጸጥታዊ ስግኣት ኣሽሓት ከም ተመዛበሉ ገሊጾም። ተወሳኺ ሕነ ናይ ምፍዳይ መጥቃዕቲ ክካየድ ከም ዝኽእል ነበርቲ ስግኣቶም ይገልጹ ኣለዉ። ፕሬዚደንት ሳልቫ ኪር ማያርዲት ጸጥታ ንምስፋንን ድሕነት ዜጋታት ንምርግጋጽን ሰራዊት ናብቲ ዞባ ክዋፈር፣ ከምኡውን ነቲ ግጭት ኣብ ምስዋር ኢድ ከም ዘለዎም ዝተጠርጠሩ ላዕለዎት ሰብ መዚ ዝርከብዎም ኣብ ትሕቲ ቀይዲ ክኣትዉ ኣዚዙ ኣሎ። ኣብ ወርሒ ጥቅምቲ 2023 ኣብቲ ከባቢ ብዝተወልዐ ተመሳሳሊ ግጭት ብውሕዱ 32 ሰባት ከም ተቐትሉ ዝጠቐሱ ጸብጻባት፣ እቲ ኩነታት ንሰላም እቲ ዞባ ብምዝራግ ነታ ሃገር ናብ ተወሳኺ ግጭት ሕድሕድ ከይመርሓ ከም ዘስግእ የጠንቅቑ። ኣሜሪካ ንፖሊሲ ሓንቲ ቻይና ከተኽብር ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩ ደጊሙ ጸዊዑ። ሚኒስተር ዋንግ ዩ ነዚ ጻውዒት እዚ ዘቕረበ ብ28 ጥሪ ኣብ ታይላንድ ምስ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ኣብ ዘካየዶ ርክብ እዩ። ኣብ ደሴት ታይዋን ዝግበር ምትእትታው ቀንዲ ጠንቂ ዘይምቅዳው ኣሜሪካን ቻይናን ይኸውን ከም ዘሎ ዝሓበረ ሚኒስተር ዋንግ ዩ፣ ኣሜሪካ ኣብታ ደሴት እትገብሮ ምትእትታው ብህጹጽ ከተቋርጽ ሓቲቱ። ክልቲኦም ላዕለዎት ሰብ መዚ ነቲ ኣብ መንጎ ሃገራቶም ተፈጢሩ ዘሎ ዘይምቅዳው ብዘተ ንምዕራፍ ዝርርብ ከም ዘካይዱ እዮም ሓቢሮም። ሚኒስተር ጉዳያት ወጻኢ ዋንግ ዩን ኣማኻሪ ሃገራዊ ጸጥታ ጃክ ሱሊቫንን ኣብ ጉዳይ ማእከላይ ምብራቕ፣ ኲናት ዩክሬን፣ ቅልውላው ሓውሲ ደሴት ኮርያን ባሕሪ ደቡብ ቻይናን ከም ተዘራረቡ እውን ተገሊጹ ኣሎ። ኣብ ዞባ ማእከላይ ምብራቕ ኣንጻር ወተሃደራዊ ህላወ ኣሜሪካ ዘቕንዐ መጥቃዕትታት እናሓየለ ከም ዝመጸ ተገሊጹ። እዚ ዝተሓበረ ብ28 ጥሪ ኣብ ሰሜናዊ ምብራቕ ዮርዳኖስ ኣብ ልዕሊ ዝርከብ መዓስከር ኣሜሪካ ብዝተኻየደ መጥቃዕቲ ሰብ ኣልቦ ነፈርቲ ብውሕዱ ሰለስተ ወተሃደራት ኣሜሪካ ድሕሪ ምቕታሎም እዩ። በቲ ምስ ሶርያ ኣብ ዘዳውብ ከባቢ ዝተፈጸመ መጥቃዕቲ 25 ካልኦት ከም ዝቖሰሉ እውን ቤት ጽሕፈት ፔንታጎን ኣፍሊጡ ኣሎ። ኣብ ልዕሊ መዓስከራት ኣሜሪካ ተደጋጋሚ መጥቃዕትታት ከካይድ ዝጸንሐ ኣብ ዒራቕ ዝንቀሳቐስ ተቃዋሚ እስላማዊ ጉጅለ ናይዚ ኣብ ዮርዳኖስ ዝተፈጸመ መጥቃዕቲ ሓላፍነት ወሲዱ ኣሎ። ኣብ ማእከላይ ምብራቕ ኣብ ልዕሊ ዘሎ መዓስከራት ኣሜሪካ ዝካየድ መጥቃዕትታት ኣብ ዝሓለፈ ሰለስተ ኣዋርሕ ብዕጽፍታት ከም ዝወሰኸ እዮም ጸብጻባት ዘረድኡ። ከም ሳዕቤኑ ኣሜሪካ ኣብ ዒራቕ ኣዋፊራቶም ንዝጸንሐት ወተሃደራታ ንምስሓብ ዘኽእል ዝርርብ ተካይድ ከም ዘላ ይፍለጥ። እዚ ከምዚ ኢሉ እንከሎ፣ መንግስቲ ኢራን ናብቲ መጥቃዕቲ ኢድ ከም ዘለዎ ብኣሜሪካን መሻርኽቲ ሃገራት ምዕራብን ዝቐረበሉ ዘሎ ክሲ ነጺግዎ። ኣፈኛ ሚኒስትሪ ጉዳያት ወጻኢ ኢራን ሎሚ 29 ጥሪ ኣብ ዝሃቦ መግለጺ፣ እቲ ክሲ ኣካል ናይቲ ንሃገሩ ንምጽላም ዝካየድ ዘመተ ምዃኑ እዩ ገሊጹ። ሓለዋ ሰውራ ኢራን ነዳዲ ጽዒና ብሕቡእ ብማያዊ ግዝኣት ሃገሩ ክትሓልፍ ንዝፈተነት መርከብ ከም ዝሓዘ ኣፍሊጡ። ኣብታ መርከብ ዝነበሩ ዛጊት መንነቶምን ቁጽሮምን ዘይተገልጸ ብርክት ዝበሉ ሰራሕተኛታት ኣብ ትሕቲ ቀይዲ ኣትዮም ምህላዎም እውን ኣዘዝቲ ሓለዋ ሰውራ ኢራን ብተወሳኺ ገሊጾም። እታ መርከብ ካበይ ተበጊሳ ናበይ ትጓዓዝ ከም ዝነበረት ንምፍላጥ ምርመራ ይካየድ ከም ዘሎ እቶም ኣዘዝቲ ሓቢሮም። ሓለዋ ሰውራ ኢራን ነዳዲ ጽዒነን ብማያዊ ግዝኣት ሃገሩ ክሓልፋ ንዝፍትና መራኽብ ካልኦት ሃገራት ኣብ ትሕቲ ቁጽጽር ከእቱ ናይ ፈለማ ከም ዘይኮነ ጸብጻባት የረድኡ። እቲ ተደጋጋሚ ተርእዮታት ዘሻቐሎ መንግስቲ ኢራን፣ ጸጥታ ማያዊ ግዝኣት ሃገሩ ንምውሓስ ዝካየድ ንጥፈታት ክሕይል ደጊሙ ኣዚዙ ኣሎ። ናይ መወዳእታ ዜና፣ ጃፓን ናብ ወርሒ ዝለኣኸታ መንኮርኮር ብዘጋጠማ ቴክኒካዊ ጸገማት ስርሓ ኣቋሪጻ እኳ እንተጸንሐት፣ ብ28 ጥሪ ዳግም ንጥፈታታ ከም ተሰላስል ከም ዝጀመረት ኣፍሊጣ። እታ ብ20 ጥሪ ኣብ ወርሒ ዝዓለበት መንኮርኮር ንጥፈታታ ንምስልሳል ዘድልያ ጸሓያዊ ጸዓት ክትረክብ ተጸጊማ ከም ዝጸንሐት፣ ኣብዚ እዋንዚ ግን ዘድሊ ጸዓት ብምርካባ ንቡር ስርሓ ከተካይድ ከም ዝጀመረት ሰብ መዚ ጠፈራዊ ምርምር ጃፓን ገሊጾም። ጃፓን ኣብ ጠፈራዊ ቴክኖሎጂ ኣመዝጊባቶ ዘላ ገስጋስ፣ ንሶቭየት ሕብረት፣ ኣሜሪካ፣ ቻይናን ህንድን ተኸቲላ ኣብ ወርሒ መንኮርኮር ከተዕልብ ዝኸኣለት ሓምሸይቲ ሃገር ክትከውን ኣብቂዕዋ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ፕሬዚደንት ኢሳያስ ዝሳተፎ ዘሎ ዋዕላ መራሕቲ ኣፍሪካን ኢጣልያን ኣብ ከተማ ሮማ ተኸፊቱ። ኣብ ዞባ ጋሽ ባርካ ማሕበራዊ ድሕነት ዜጋታት ንምውሓስ ዝተሰላሰለ መደባት ተገምጊሙ። ኣብ ንኡስ ዞባ እምነ ሓይሊ ዝተፈላለየ ናውቲ ገዛን ኣሰር ህይወትን ዘጠቓልል ጥንታዊ ቅርስታት ተረኺቡ። ብመንጎኝነት ቀጠር፣ ግብጽን ኣሜሪካን ግጭት ወሽመጥ ቃዛ ደው ንምባል ኣብ ዝካየድ ዘሎ ዝርርብ ኣብ ምርድዳእ ከም ትበጽሐ ይጋዋሕ ኣሎ። ኣብ ደቡብ ሱዳን ብዝተወልዐ ቀቢላዊ ግጭት ሰብኣዊ ክሳራታት ከም ዝወረደ ተገሊጹ። ኣሜሪካ ንፖሊሲ ሓንቲ ቻይና ከተኽብር ሚኒስተር ጉዳያት ወጻኢ ዋንግ ዪ ጸዊዑ። ዝኸበርኩም ተኸታተልቲ፣ ንሎሚ ሶኒ 29 ጥሪ ሰዓት 9 ምሸት ዝተዳለወ ዜና መሰናድዎ ተዛዚሙ። ምስ ተርፊ መደባትና።